ንኺድ በል፣ ንኺድ ንብላዕ፣ ንኺድ። ንኺድ። ታታ ማንካ ደኣ እንታይ እዩ ዘይብሉ? ንኺድ እባ። ኣንታ ናበይ ኢና ክንከይድ? መግቢ ተቐሪቡስ ንኺድ። ዋ፣ ሰለስተ ስላሴ ጠጠው ኢሎም እዮም እኮ ዘለዉ። እንታይ ኢኸ ንኺድ? ኣይከይድን እየ። ኣብ መኣዲ ኸ ይኽየድ ድዩ? ንብላዕ ማለት እዩ። ኣይ፣ ኣንታ ወዲ ሓወቦይ፣ ዝተባረኸን ዝተቐደሰን ገይሩ የብልዐና ገዲፍካስ ንኺድ። እንታይ ዘረቡ እዩ እዚ? ደሓር ከኣ ባርኸለይ እባ። ዋይ፣ እንታይ እሞ ክባርኸልካ እታ ኣጽብሃ? ዋይ፣ መን ኣዕቢኒ ክበል? እንታይ ዘረቡ እዩ እዚ? ኣንታ ብሓደ ኣፊቱኻኒ እዚ ባህሊ ዓድና ሓኸኽ ዲኻ ከተብሎ? ዋእ፣ ትባርኸለይ ተኾንካ ግርም፣ ደይትባርኸለይ ተኾንካ ግን ኣይበልዕን እየ፣ ባዕልኻ ብላዓዮ። ኣንታ ኣጽብሃ፣ እንታይ ናይ ዕድመ ፍልልይ ኣለና ኢና እሞ ኣነ ዝባርኾ? ኣንታ እንታይ ኢኻ ትዛረብ ዘለኻ? እንታይ ኮይኑ ዘይብልና? ንስኻ ክረምቲ ክኣቱ ከሎ ተወሊድካ፣ ኣነ ክረምቲ ክወጽእ ከሎ ተወሊደ። እንታይ ኮይኑ እዩ ፍልልይ ዘይብልና? ኣብ ዕድመ ዋላ ናይ ሓንቲ ሰሙን ትኹን ዕድመ ዕድመ እያ። ትባርኸለይ ትኾንካ ሕጂ እውን ባርኸለይ። ሕራይ። ሕጂ ግርም። ኣንታ ወዲ ሓወቦይ እንታይ እዚ? ፓስታ። ፓስታስ ብእንጀራ?